ሰላም ስነ ጥበባውያን ኤርትራ ኩላትኩም ብድሓን ክትህሉ ተስፋ እንዳገበርና ኣብዘ ዘለኹም ዕለታዊ ዓወታት ንምንየልኩም ከምቲ ኣብ ናይ ዕድመ ደብዳቤ ተላኢኹኩም ዘሎ ንጽባሕ ቀዳም ናይ ሳልሳይ ረብዓዊ ዓመት ኣኼባ ዕለት ቀዳም ሓደ ጥቅምቲ 2022 ማለት ኦክቶበር 1 2022 ሰዓት 10 ቅድሚ ቀትሪ ብካሊፎርኒያ ኣቆጻጽረ እዩ ኣብ ዙም ስለንእከብ እቲ ናይ ዙም መእተዊ ሓበሬታ ኣብ ዋትስኣፕ ተዘርጊሕሎ ምስኡን ደድሕሪ ዛ ቪድዮ ሊንክ ናይ ዙም ክስዕብ እዩ ሰዓታት ንዝምልከቶ ቦታ ወይ ሃገር ከም ዝስዕብ ዝርዝር ተዋሂብ ዘሎ እዩ ማለት እዩ ኣብ ዝወሳና ኣኼባ ብሰዓትና ተረኺብና ብሰዓትና ክንውድእ ብግዜና ክንራኸብ ብኽብሪ ነዘኻኽር ብድሓን መፁ ነቶም ዘይፈለጡ እውን ክትሕብሩልና ብኽብሪ ንዕድም